ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሃገራዊት ጋንታ ኤርትራ ሎሚ ኣብ ሃገረ ኡጋንዳ ኣብ ዝኽፈት ውድድራት ሴካፋ ትሕቲ 20 ዓመት ክትሳተፍ እያ። ኣብ ናይ ሎሚ ጸወታ ሃገራዊት ጋንታ ኤርትራ ኣንጻር ኡጋንዳ ግጥም ክህልዋ። እዚ ግጥም ከኣ ሰዓት 4 ድሕሪ ቀትሪ ክካየድ። ኣብ ናይ ሎሚ ዓመት ውድድራት ሴካፋ ትሕቲ 20 ዓመት 11 ሃገራት ዝሳተፋ ዘለዋ ኮይነን፣ ኤርትራ ኣብዚ ውድድር ኣብ ቀዳማይ ምድብ ተመዲባ ኣላ። ኣባላት ናይዚ ምድብ ዝኾና ሃገራት ኡጋንዳ፣ ሱዳንን ጅቡትን እየን። ኣባላት ካልኣይ ምድብ ከኣ ኬንያ፣ ኢትዮጵያ፣ ዛንዚባርን ታንዛንያን ክኾና፣ ኣባላት ሳልሳይ ምድብ ብሩንዲ፣ ደቡብ ሱዳን፣ ሶማልን እየን። እዚ ውድድር ክሳብ 5 ጥቅምቲ ክቕጽል እዩ። ስፖርታዊ ንጥፈታት ሚኒስትሪ ምክልኻል ብዝተፈላለየ ጸወታታት ይቕጽል ኣሎ። ጸብጻቡ ይስዕብ። እዚ ውድድር ትማሊ ዓርቢ ብክልተ ዓይነት ውድድራት ቀጺሉ ነይሩ። ኣብ ሰዓታት ቅድሚ ቀትሪ ኩዕሶ መርበብ ደቂ ተባዕትዮ እዩ ተኻይዱ። ሓሊበት ንዓራግ 3-0፣ ዒታሮ ንሳቡር 3-1 ከፋንኦን እንከለዋ፣ ኣብ ኩዕሶ እግሪ ደቂ ኣንስትዮ ሂምቦል ንዓራግ 4-0 ክስዕራ፣ ሓሊበት ምስ ኣባሓኒ ኸኣ ማዕረ 1-1 ተፈላልየን። ኣብ ውድድራት ኩዕሶ መርበብ ደቂ ኣንስትዮ ሂምቦል ንኣባሓኒ 2-0፣ ሳቡር ከኣ ኣብ ልዕሊ መጋጥምቲ ዓራግ ብተመሳሳሊ ውጽኢት 2-0 ተዓዊታ። ብዘይካዚ ኣብ ናይ ደቂ ተባዕትዮ ሂምቦል ንሳቡር 3-0 ረቲዓ። ዝሰዓበ ጸወታ መንጎ ዒታሮን ኣባሓንን ነይሩ። ዒታሮ ኸኣ ደልዲላ ብምቕራብ 3-1 ብዝኾነ ውጽኢት ተዓዊታ። ኣብ ውድድራት ኩዕሶ እግሪ ደቂ ኣንስትዮ ኣባሓኒ ንዒታሮ 4-0 ክስዕራ እንከላ፣ እታ ኣብ ዝሓለፈ ግጥማት ንዓራግ ገፊሕ ስዕረት ዘሰከመት ሓሊበት ምስ ሳቡር ኣብ ዝገጠመትሉ ነቲ ውድድር 2-0 ተዓዊታትሉ። ኣብ መንደፈራ ዝካየድ ዘሎ ሻምፒዮን ኩዕሶ ሰኪዔት ዞባ ደቡብ ይቕጽል ኣሎ። እዚ ውድድር ብዓቢ ዝኾነ ተወዳዳርነት ንኡሳን ዞባታት ይቕጽል ኣሎ። በዚ መሰረት ከኣ ዝተመዝገበ ውጽኢት ዝስዕብ እዩ። ኣብ ናይ ደቂ ተባዕትዮ ውድድራት ዓዲ ቀይሕ ንሰንዓፈ 63 ብ40፣ መንደፈራ ንሰገነይቲ 81 ብ25፣ ደቀምሓረ ንድባርዋ 48 ብ26፣ ዓዲ ቀይሕ ንዓዲ ዃላ 47 ብ28፣ መንደፈራ ንሰንዓፈ 74 ብ48፣ ደቀምሓረ ንዓዲ ዃላ 62 ብ36፣ ድባርዋ ንሰገነይቲ 28 ብ21፣ ደቀምሓረ ንሰንዓፈ 68 ብ39፣ መንደፈራ ንዓዲ ቀይሕ 54 ብ50፣ ሰንዓፈ ንዓዲ ዃላ 67 ብ47 ብዝኾነ ውጽኢት ተዓዊተን ኣለን። ኣብ ናይ ደቂ ኣንስትዮ ውድድር ድማ ሰገነይቲ ንሰንዓፈ 17 ብ11፣ መንደፈራ ንድባርዋ 25 ብ7፣ ሰገነይቲ ንዓዲ ዃላ 23 ብ2፣ ደቀምሓረ ንዓዲ ቀይሕ 10 ብ9፣ ድባርዋ ንሰንዓፈ 29 ብ17፣ መንደፈራ ንሰንዓፈ 40 ብ17፣ ደቀምሓረ ንሰገነይቲ 16 ብ10፣ ድባርዋ ንደቀምሓረ 17 ብ16፣ መንደፈራ ንዓዲ ዃላ 39 ብ2 ብምርታዕ ላዕለዋይ ሒዘን። እዚ ውድድር እዚ ጽባሕ ሰንበት ክዛዘም ምዃኑ ፌደሬሽን ኩዕሶ ሰኪዔት ዞባ ደቡብ ኣፍሊጡ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።